ንሰንበት ሸውዓተ ነሓሰ ካልኣይ ትሕዝቶ ዕለታዊ ዜና ስፖርት እንሃም። እቲ መላእ ክራማታር እስቲ ኮይኑ ዝሓለፈ ክርስቲያኖ ሮናልዶ ኣብ መኽፈቲ ፀወታ ጋንቱ ኣንፃር ብራይተን ኣብ ተቕያር ኮይኑ ምጅማሩ እውን ድሮ ኣርእስቲ ኮነ። ትንሃግ እቲ ቀዳማይ ኣጥቃዓይ ክስለፍ ትፅቢት ተገይርሉ ዝነበረ ኣንቶኒ ማርሻል ተሃሪሙ እናሃለወ ብሮናልዶ ዘይምጅማሩ ስለምንታይ ዝብል ሕቶ ቀሪብሎ። ኣብ ቅድሚ ምድላዋት ዶንጊ ስለ ዝጀመረ እቲ ንደልዮ ፊትነስ ክሳብ ዘምፅእ ኢሉ ምስ መለሰ መዓስ ሙሉእ ፊትነስ ክውንን ይኽእል እውን ካልኣይ ሕቶ ቀሪብሎ። ኣብ ናቱ ስራሕ ዝምርኮስ ድማ ኢሎ ኣርጀንቲናዊ ተኸላኸላይ ሊሳንድሮ ማርቲነዝ ኣብ ጎን ሃሪ ማጓየር ተሰሊፉ ቀዳማይ ፀወቱ ካይዶም ሻውን ዳሎን ክልተ ፀግዒ ክርስቲያን ኤሪክሰን ኣብ ቁፅሪ 10 ድሕሪ ኣጥቃዒ ማርኮስ ራሽፎርድ ወሪዱ ሳንቾን ፈርናንደዝን ድማ ክልተ ፀግዒ ንኤሪክሰን እውን ቀዳመይ ዝፀወቱ ኣብ ኣገዳሲ ግጥምያ ፀወታ ብግስ ኢሉ ካልኢታት ጥራይ ምስ ተላዕሎ ዲዮጎ ዳሎ ብዝፈፀሞ ጌጋ ብራይተን ሓደገኛ ፈተነ ኣካይዳ ኤሪክ ተንሃግ ክብገሶ ዘይደሊ ትርኢት እዩ። ሓደ ደጋፊ ዩናይትድ ኤሪክ ተንሃግ ንዘሰለፋ ጋንታ ምስተዓዘበ ዝሃቦ ርኢቶ እዩ። ፖግባ ከይዱልና ሮናልዶ ኣብ ተቕያሪ ተቐሚጡልና ኣሉታዊ ትርኢት ዝበሃል ኣብ ሜዳ ዝህሉ ይመስለንን ጥራይ ተሰሊፎም ዘለዉ ተፃወቲ ግብኦም ገይሮም ይውፁልና ኢሎም ኣብ ሻብዓይ ደቕ ሳንቾ ንማክቶሚናይ ኣምሊቑ ንልዳተ እትይዎ ናብ ዝጣዕመ ቦታ ዝሰደዳ ኩዕሶ ብሩኖ ፈርናንደዝ ረኺብዋ ሰማይ ርእይዋ ክትሰሓት ዘይግባኣን ንዩናይትድ ፅቡቅ ምብጋስ ክትከፍት ተኽእሎ ዝነበራን ይሓሺሹ ብሩኖ። ኣብ ዳሕርዋይ መስመር ዩናይትድ ገና 10 ደቕ ከይበፅሐ ፍሬድ እውን ከቢድ ጌጋ ፈፂሙ ኩዕሶ ብጌጋ ንተፃወታይ ብራይተን ኣቐቢሎም ተመሊሱ ንፈተንኡ ብምዕፃው ግን ንጌጉኡ ኣሪሞም ዓሚ ከምዚ ዓይነት ድኹም ጌጋታት እዩ ንዩናይትድ 54 ሸወታት ፕሪምየር ሊግ ተመዝጊቧ ክትወፅእ ገይሮም ንቀዳሞት 10 ደቕ ዩናይትድ 61 ሚእታዊት ሚዛን ፀወታ ረጊፃ ወላ ሓንቲ ፈተነ ግና የካየደትን ኣብ ሳልሳይ ርብዒ ተካይዶ ንጥፈታት ከተዛይትሕተትን መበል 15 ደቕ ሊሳንድሮ ማርቲነዝ ከርክባን ዘይከኣለ ኩዕሶ ዳንዌል በካር ኪቧ ነይሮም ዲዮጎ ዳሎ ግን ማርቲነዝ ንዝፈጠሮ ነቓ ዓቢሶም። ዝሓለፈ ዓመት ንዩናይትድ 4 ብባዶ ዘዋረደት ብራይተን ኣብ ዝግጥም ቀላል ጋንታ ከም ዘይትኸውን ቀዳሞት 15 ደቕ ኣርእየን ኤሪክ ተንሃግ ንፀወታ ዛ ጋንታ ካብ ልዳት ክብገስ ዝኽተሎ ዘሎ ቅዲ ልዕሊ ዓቕሚ ብዙሓት ተፃወቲ ወፂኦም ድሕያ ንደቂ ጋንቱኡ ንምቕባል ንደገ ሰደደን ኳዓሳሱ ጉልሓት ኣብነት የን ፍሬድ ኣብ ልዳት ክፃወት ይተመንጢሉ ነይሮም ዳሎ ዝፈፅሞ ጌጋውን ብተመሳሳሊ ክርስቲያን ኤሪክሰን ኩዕሶ ናብ ዝደልዮ ተፃወታይ ልኢኹ ኣብ ምብፃሕ ብዘርእዮ ዘሎ ብሉፅ ብቕዓት ካብ ደገፍቲ ብተደጋጋሚ ክጣቕዓሉ ይረአ። ብራይተን ካብ መበል 15 ክሳብ 20 ደቕ ንዝነበረ 5 ደቃይቕ ን70 ሚእታዊት ሚዛን ፀወታ ምርጋፃ ግን ንደገፍቲ ዩናይትድ ሻቁለት ዝፈጠረ ነይሮም መበል 24 ደቕ ክርስቲያን ኤሪክሰን ኣብ ቀዳማይ ፀወቱ ሸቶ መዝጊቡ ዝብል ኣርእስቲ ንምስራሕ ተቃሪቦም ብርኖ ንዘምለቀሉ ኩዕሶ ካብ ሓላው ልዳት ብራይተን ሳንቸስ ተሓልፍ ተራራይ ቀልዓን መበል 30 ደቕ እቲ ናይ ዓምር እስቲ ማንቸስተር ዩናይትድ ተቐልቀለ ማክቶሚናይ ኣብ ማእከል ዝተመንጠላ ኩዕሶ ወልበክ ንልዳት ሞሊቆ ኣትዩ ምስ ዓፀፋ ፓስካል ግሮስ ዝሕዞ ዘይብሉ ምስ ልዳት ፊት ንፊት ተፋጢጡ ኣይተጋገየን ንብራይተን መሪሕነት ኣትሓዛ ካብ ተንሃግ ቅልጡፍ ለውጢ ንዝተፀበዩ ደገፍቲ ዩናይትድ ዘሰንበደ መሪሕነት ብራይተን ካብ ልዳት ብራይተን ዝተበገሰት ኩዕሶ እያ ብዝግባ ተፀዊታ 5 ተፃወቲ ብቕኑዕ ቅማረ ተቐባቢሎም ንልዳት እትዮማ እቲ ዝሓለፈ ዓመተ ውድድር 2 ሸወታት ጥራይ ዘመዝገበ ፓስካል ግሮስ ኣብ 39 ደቕ ዛ ዓመተ ውድድር ንዕኡን ጋንቱን ካልኢት ሸቶ ደገመ ዩናይትድ ባዶ ብራይተን 2 ዘደንፁ ውፅኢት እዮም። እታ ብኤሪክ ተንሃግ ተሃዲሳ ክትበሃል ዝቐንየት ዩናይትድ ኣብ ቀዳሞት 45 ደቕሲ ካብተን ናይ ሶልሻየርን ራንግኒክን ኣይሓሸትን ናይ ዕረፍቲ ፊስካ ምስተነፍሐ ካብ ደገ ደገፍቲ ማንቸስተር ዩናይትድ ነጎድጎዳዊ ናይ ሕርቃን ድምፂ ተሰምዐ ኣብ መኽፈቲ መዓልቲ ኣብ ኦልትራፎርድ ብብራይተን 2 ባዶ ተመሪሖም ንክወፅ ኢሎም ትኬ ስለ ዘይቆረፆም ኣብ 15 ደቕ ናይ ዕረፍቲ ግዜ ኤሪክ ተንሃግ ውዑይ ኣኼባ ጋንታ እናተፀበዮ ናብ መቐየር ክዳን ብናህሪ ኣምሪሖም ናይ ድሕሪ ዕረፍቲ ፀወታ ተንሃግ ብዘይዝኾነ ለውጢ ተፃወታ ይጀሚርዎ ብራይተን ድማ ብመገዲ ዳንዌል በካ መበል 48 ደቕ ሓደገኛ ፈተነ ካይዳ ከፈተቶም
ወልበክ ዝሕዞ ተኸላኸላይ ኣይረኸበን ብርእሱ ልዕሊ ልዳስ ሰደዳ ቅድሚ ዕረፍቲ ዝደኸመ ብቕዓት ካብ ዘንፀባርቆ ተፃዋት ማንቸስተር ዩናይትድ ፍሬድ ኣብ መበል 53 ደ ብሮናልዶ ተተኪ ወፂኦም ደገፍቲ ዩናይትድ ኣብ ልዕሊ ሮናልዶ ቂምታ እኳ እንተለዎም ሸቶታት ብምዝጋብ ካብዚ መዓት ከውፅኦም ዝኽእል ንሱ ምዃኑ ስለ ዝፈልጡ ግን ብታሕጓስ እዮም ተቐቢሎሞ ካብ ፀወታ ወፃኢ ተባሂላ እምበር ሮናልዶ ንራሽፎርድ ወዲኡ ምስ ሓላው ልዳስ ዘራኽቦ ኩዕሶ ክመዝግባ ዘይከኣለ ራሽፎርድ ዓመ ምዃኑ ኣብ ቀዳማይ ፀወታ ተፈልጠ ካብ ፀወታ ወፃኢ እንተዘይበሃ ሮናልዶ መሊሳን ደገፍቲ መቐምሰለት መበል 65 ደቁን ራሽፎርድ ካልእ ዓባይ ዕድል ልዕሊ ልዳስ ሰደደ ብሩኖ ፈርናንደዝ ካብ የማናይ መኣዝን ዓፂፉ ዘእትወሉ እያ መበል 68 ደቅ ናይ መኣዝን ቅላዕ ማንቸስተር ዩናይትድ ዳሎን ሓላው ልዳስ ሳንቸዝን ክደፋፍኡ ድሕር ምፅናሕ ኣብ ሕቆ ዳሎ ሃሪማ ናብ ልዳታ ብተምርሓሉ ዝነበረት ሳንቸዝ ብኢዱ ንምውፃእ ፈቲኑ ኣብ ወድጋንቱ ማካሊስተር ሃሪማ ተመዝጊባ ዩናይትድ ሓንቲ ሸቶ ንምሕዋይ በቂዓ ቪድዮ ዳንነት ፈለማ ብፋውል ድሒራ ካብ ፀወታ ወፃኢ ከይትኸውን ምርሚራ ኣፅዲቓታ ዩናይትድ ብውሕዱ ነጥቢ ተማቒላ ንምውፃእ ከበት 20 ደቂ ይፅበይኣ ምክልኻል ብራይተን ኣብ ኦልትራፎርድ ቀዳማይ ዓወት ኣመዝጊባ ንክትወፅእ ሰጢሙ ስለ ዝተኸላኸለ ዩናይትድ ድማ ብተደጋጋሚ ናብ ልዳት ከተእትወን ትፍትን ዝነበረት ኳዓሳሱ ታርጌት ዝሃርማ ወይ ብልክዕ ቅማር ናብ ተፃወቲ ዝበፅሓ ስለ ዘይነበራ ብዘይካታ ማካሊስተር ናብ ልዳቱ ዘመዝግባ ሸቶ ማዕረት ገብራ ከተመዝግባ ይከኣለትን ኣብ መኽፈቲ ፀወታ ኣብ ሜዳ ክልተ ብሓደ ተሳዒራ ተበጊሳ ካብ ትዕዝብቲ ዝግጥም ንምጥቃስ ቀዳማይ ኤሪክ ተንሃግ ኣብ ዛጋንታ መን ሓያል ምዃኑ ንሮናልዶ ኣርእዩ ብዓወት እንተዘሰንዮ ግን ምተመር ሮናልዶ ድሕሪ እቲ ካብ ቅድሚ ምድላዋት ምሉእ ዝጠፍኣሉን ክሳብ ሕጂ ኣብ ናይ ምውፃእ ባህጊ ረጊፁ ዘለዎን ኣብ ስሩዕ ልምምዳት ጋንቱ ከይተሳተፈ ሎሚ ካብ ፈለማ ምዝስለፍ ንኣሰልጣኒ ኤሪክ ተንሃግ ከም ዝመልኾም ተወስደ ዩናይትድ ብቑዕ ኣጥቃዓይ ዘይብላ እናሃለወት ንሮናልዶ ኣብ ተቕያሪ ምግባሩ ግን ነዚ ኣጥቃዓይ ሓደ መልእኽቲ ዘሕለፈ ነይሮም ኣነ ቀላስ እዛ ጋንታ ዝብል ሮናልዶ ተቐይሩ ኣትዩ ዝጥቀስ ምንቅስቃስ ወይ ጉልሕ ተራ ኣይተፃወተን ዋይን ሩኒ ንናይ ምውፃእ ድሌት ሮናልዶ ተገንዚቡ ነዚ ተፃወታይ እታ ጋንታ ክወፅእ ክትፈቅደሉ ንዕኡ ስትክእ ካልእ ክትዕድግ ምኽሪ ለጊሱላሎ ካልኣይ እቶም ዘይተመሓየሹ ተፃወቲ ፖል ስኮልስ ኣብ ዕረፍቲ ዩናይትድ ክልተ ባዶ ተመሪሓ ምስ ወፀ ድምፂ ውኢልዎ ዝተዛረበሉ ናይ ዛጋንታ ፍጹም ዝመፅእ ኣሰልጣኒ ዘይዕርዮን ዘይቅይሮን እቶም ክልተ ሓንቲ ተራ ዘይብሎም ማክቶሚናይን ፍሬድን ብሓባር ምስላፍ እዮም ቅድሚ ዕረፍቲ ጥራይ እዞም ክልተ ኣከፋፈልቲ ዝፈፀሞ ጌጋታት ምስ እትቆፅር እቲ ዝደኸመ ጎኒ ዛጋንታ ኣበይ ከም ዘሎ ከተለሊ ኣየፀግመካን ክልቲኦም ተለዊጦም ወፂኦም እንታይ ገይሮም ንዝብል ሕቶ ኣይኒ ቅድሚት ሓጊዞም ኣይኒ ተኸላኸልቶም ዓቢሶም ይትመልሲ ተንሃግ እንተደኣ ንድዮን ካብ ባርሴሎና ዓዲጉ ካብ ተኸላኸልቲ ብቐጥታ ኩዕሶ ዝቕበል ኣከፋፋል ገይሩ ምስ ሓደ ካብ ኣሰርቲ ከሰልፎ ይደል ኣሎ ስለምንታይ ነቲ ድሕሪ ዕረፍቲ ኣብቲ ቦታ ኣድማዒ ተራ ዝተፃወተ ኤሪክሰን ናብኡ ዘይስሕቦ ዝገርም ነበረ እንተ ፍሬድን ማክቶሚናይን ግን እቶም ክልተ ዝሓመቑ መሳነይቲ ኣሰርቲ ከፋፈልቲዮም ካብተን 6 ዓበይቲ ክለባት ዝመድረኽ ሓቂፎንኦም ዘለዋ ሳልሳይ ኣሉታዊ ዜናታት ዘይተጋደፋ ዩናይትድ ዱካውን ተዓፅያ 200 ዝበፅሑ ደገፍቲ ማንቸስተር ዩናይትድ ከም ዝሓለፈ ዓመት ኣንጻር ወነንቲ ስድራ ቤት ግሌዘር ተቃውሞ ከስምዑ ድሕሪ ምብጋሶም እቲ ኣብ ግዜ ፀወታ ብዙሕ ኣታዊ ዝርከቦ ዱካውንቲ እዛ ክለብ መዓፁ ክርግጥ ተገዲዶም እዞም ደገፍቲ ነዚ ክገብሩ ዘገደዶም ኣብ መኽፈቲ ፀወታ ኣብራም ግራንት ተረኺቡ ከም ዘሎ ስለ ዝፈለጡ እዮም እዚ ዓይነት ምንቅስቓስ ደገፍቲ ማንቸስተር ዩናይትድ ነዛ ጋንታ ኣብ ነፍሲ ወከፍ ግጥም ኣብ ኦልትራፎርድ ተካይዶ ኣይርብሻን ማለት ኣይኮነን ካልኦት ክለባት ብደ ደገፍተን ተደፊአን ናብ ፀወታ ይኣትዋ ዩናይትድ ግን ካብ ዝሓለፈ ክልተ ዓመታት ብተቃውሞታት ደገፍታ ተመሪሕያ ናብ ፀወታ ተኣቱ ዘላ ራብዓይ ግራሃም ፖተርስ እቲ ብዙሕ ዘይተዘመረሉ ብሉፅ ዓላሚ ዝሓለፈ ዓመት ንብራይተን ኣብ ታሪኻ ዝበለፀ ደረጃ ፕሪምየር ሊግ ታሽዓያ ትሒዝዋ ክልተ ብሉፃትን ወሰን ተፃወትን ዝነበሩ ቢሶማን ኮኮሪያን ብድምር 90 ሚልዮን ፓውንድ ተሸይጦም ክነሶም ሓደስ ተፃወቲ ዘምፅኦም ካብ ፈለማ ከየሰለፈ ኣብ ኦልትራፎርድ ተባዕ ጋንታ ሒዙ ምውራዱ ብሉፅነቱ ከመስክር ክኢሎም ጆን ቤነት ዝተባህለ ጋዜጠኛ ዓርቢ ወሳኒ ተፃዋታይካ 62 ሚልዮን ፓውንድ ሸይጥካ ሰንበት ንዩናይትድ ኣብ ኦልትራፎርድ ከተባህርር ፍሉይ ነገር እዩ ካብ ብራይተን ንሪኦ ዘለና ኢሎም ማንቸስተር ዩናይትድ በዛ ክራማት ዓሚ ንዝጎደላ ክምልኡላ ዝኽእሉ ተፃወቲ ብምፍራም ነዚ ዓመት ክትኣትዋን ከላ ብራይተን ግን በንጻሩ እቶም ንመሳርዓ ዘደልድሉ ዝነበሩ ተፃወቲ ሸይጣ ኣትያ ክተብቅዓ እዚ ዓይነት ብቕዓት ካብ ኦልትራፎርድ ኣርእያ ወፅያ ሓምሻይ ዳን ወልበክ ካብ ዩናይትድ ምስ ወፅእ ኦልትራፎርድ ዝወግሓሉ ኣጥቃዓይ ተኸላኸልቲ ማንቸስተር ዩናይትድ ንጉልበትን ቅልጣፈን ዳን ወልበክ ክፃወሩ ካብ ዘይምኽኣል ደጋጊሞም ጌጋ ክፍፅሙ ተራእዮም ብፍላይ ሊሳንድሮ ማርቲነስ ጋንቱ ክልተ ባዶ እናተመርሐትን ከላ ንወልበክ ኣብ ልዳድ ደፊኡ ዘውደቐሉ ፍጹም ቅላዕ ካብ ምዕዳይ ንኣሰር ይድሒኖም ወልበክ ማልያ ኣርሰናል ለቢስ እውን ንዩናይትድ ኣብዚ ስቴድየም ሸቶ መዝጊቡላ እዩ ካብ ኣካዳሚ ሓሊፉ ኣብ ዓባይ ክለብ ዩናይትድ ግን ከምቲ ዝድለከ ድማ ኣይከኣለን
ሻድሻይ ማንቸስተር ዩናይትድ ዋንጫ ፕሪምየር ሊግ ክትዓትር ትኽእል እያ። ሓደ ደጋፍ ማንቸስተር ሲቲ ንስዕረት ዛ ካብ ደረጃኦም ኣፀቢቓ ወሪዳ ዘላ ጎረቤቶም ክቕልደሉን ከሎ ከምዚ ይብል፣ ማንቸስተር ዩናይትድ ተሳዒራ ስለ ዝጀመረት ዋንጫ ፕሪምየር ሊግ ኣይተዓትርን እያ ማለት ኣይኮነን። ዓሚ ማንቸስተር ሲቲ ኣብ ቀዳማይ ፀወታ ተሳዒራ ጀሚራ ክነሳያ ቻምፒዮን ኮይና፣ ስለዚ ኣብ ተንሃግ እመኑ ዋንጫ ክትዓትሩ ትኽእሉ ኢኹም በሎም ንብለኩም ንደገፍቲ ዩናይትድ። ኤርሊን ሃላንድ ኣብ ቀዳማይ ናይ ቻምፒዮንስ ሊግ ፀወትኡ ሃትሪክ ዝሰርሐ፣ ኣብ ቀዳማይ ናይ ቡንደስሊጋ ፀወትኡ ብተመሳሳሊ 3 ሽሎታት ኣመዝጊቡ ሃትሪክ ዝሰርሐ፣ ኣብ ቀዳማይ ናይ ፕሪምየር ሊግ ግጥሙ ድማ ኣንጻር ዌስትሃም 2 ሽሎታት ኣመዝጊቡ ዝተበገሰ፣ ብኸመይ ንስኪዒት ትረክብ ንዝብል ሕቶ ክምልስ ተወልደ ሰብ እዮም። ኣብ ታሪክ እዛ ንሳልሳይ ተኸታታሊ ዓመት ንፅዋዕ ፕሪምየር ሊግ ክትዓትር ናብ ለንደን ተጓዒዛ ኣንጻር ዌስትሃም ቀዳማይ ፀወታ ዘካየደት ማንቸስተር ሲቲ ኣብ ቀዳመይቲ ናይ ፕሪምየር ሊግ ግጥሙ 2 ሽሎታት ኣመዝጊቡ ዝተበገሰ፣ እቲ ንክብረ ወሰን ሽሎታት ሒዙ ዝተፋነወ ኣርጀንቲናዊ ኣጥቃዓይ ኩን ኣጉሮ ጥራይ ነይሮም። ክንዲ ናይ ኣጉሮ ግዜ ኣብዛ ክለብ እንተፀኒሑ ንክብረ ወሰኑ ክሰብር ትግምቶ፣ ሃላንድ ድማ ካልኣይ ተፃዋታይ ነዚ ክብሪ ዝበቅዐ ኮይኖም ባዕሉ ብሓላ ውልዳት ኣልፎንሶ ኣሪዮላ ተሓንኩሉ ወዲቁ ንዘምፃ ፍፁም ቅላዕ ነቲ ሓላ ውልዳት ኣጋጊኡ ኣብ መበል 36 ደቕ ንሲቲ መሪሕነታት ሒዝዋ። ኣብ ቀዳሞት 10 ደቕ ሓደገኛ ጋንታ መሲላ ዝተበገሰት ዌስትሃም ንሓንቲ ሸቶ ሲቲ ንምስራዝ ኣብ ፃዕር እናሃለወት ካብቲ ወሓለ ከሻኒ ኬቨን ደብሮይና ንዝመልቆትሉ ኩዕሶ ካብቲ ሓደ መኣዝን ናብቲ ሓደ ነብሱ ጠውዩ ኣብ ሰኪዒ ተዕሪፍዋ። ብጁልያን ኣልቫረስ ገና ፀወታ ልዕሊ 10 ደቕ ተሪፎን ከሎ ተቀይሩ ተዘይወፅእ መን ይፈልጥ ከም ኣብ ቡንደስሊጋን ቻምፒዮንስ ሊግን ኣብ ፕሪምየር ሊግን ሃትሪክ ሰሪሖም ተበገሰ። እዚ ወዲ 22 ዓመታት ከዓይ ኣብ ዝሓለፉ ዓመታት ጓርዲዮላ ከሲርዋ ንዝፀንሐ ቁፅሪ 9 ከዓብስ 51 ሚሊዮን ፓውንድ ተኸፊልዎ ድሕሪ ምምፅኡ ኣብ ቅድሲ ትክስኳዕ ይኽእል ዶ ኣብ ዝብል ሕቶ ሰፊሕ ክትዕ ይቀንዮም። ኣብ ቀዳማይ ፀወቱ ድሮ ምስ ሚትሮቪች ናይ ፉልሃምን ፓስካል ግሮስ ናይ ብራይተንን ብ2 ሸወታት ምስ መራሕቲ ምስርዑ ግን መልሲ ዝሃበ ይመስል። ዌስትሃም ቀላል ጋንታ ይነበረትን ሲቲ ንሓይሊ ኣበጋግሳዛ ኣብ ኤውሮፓ ኮንፈረንስ ሊግ ንምስታፍ ተዳልያ ዘላ ጋንታ ብሪዳ 3 ነጥቢ ሒዛ ምብጋሳ ብዙሓት ናይ ቀረባ መቐናቕንታ ክትከውን ዝገመትዋ ሊቨርፑል ድሮ ናይ 2 ነጥቢ ፍልልያ ኣንፂፋትላ ኣላ። ስነ ልቡናዊ መኽሰቡ ብቐሊል ዘይረአዩ ናይ ፀወታት ትዕዝብቲ ከነቐርብ እንተኮይና ኣብ ቀፃሊ መደብና ይክኸውን። ኣብዚ መወዳእታ ሓፀርቲ ዜናታት ከነስዕበልኩም፣ ሰንበት 3 ፀወታት ፕሪምየር ሊግ ተኻይዶ ብዘይካ 2 ክለባት ማንቸስተር ዘካየደ ግጥም ሌስተር ሲቲ ንብሬንትፎርድ ዓዲማ 2-2 ዝተፈላለየቶ። ሌስተር ሲቲ ካብ ካሽታንን ደውርስ በርሃልን 2 ሽወታት ኣመዝጊባ ንፀወታ 2 ባዶ መሪሓቶ ብዓወት ተበጊሳ እናተባህለት ድሒራ ዝተበራበረት ብሬንትፎርድ ካብ ቶንን ዳሲልቫን 2 ሽወታት ኣመዝጊባ ካብ ኪንግስ ፓወር ስቴዲየም ነጥቢ ተማቂላ ወፅያ። ሓድሽ ኣባል ፈረንሳዊት ክለብ ኒስ ናይ ቅድም ኣከፋፋሊ ኣርሰናልን ጁቬንቱስን ኣሮን ራምሲ ኣብ ቀዳማይ ፀወቱ ተቀይሮ ኣትዩ ኣብ ቀዳመይቲ ደቕ ሸቶ ብምዝጋብ ንደገፍቲ እዛ ክፅበይ ወድ ፀንሑ ጋንታ እንቋዕ ብድሓን ፅናሕኩም ኢሎም። ጋንቱ ኣንጻር ቱሉስ ተካይዶ ብዝነበረት ናይ ሊግ ኣብ ፈረንሳ ፀወታ ተመሪሓ ፀኒሓቶ ዩ ራምሲ ብቕፅበት ኣመዓራሪዋ፣ እቲ ግጥም ድማ ብናይ ሓባር ውፅኢት ሓደ ብሓደ ተዓፅዮም። ወዲ 21 ዓመት ናይ መኣዝናት ቃዓይ ካልዩም ሁድሰን ኦዴ ንቸልሲ ክትሸጦ ከም ዝሓተታ ተገሊጾም። ስካይ ስፖርት ከም ዝገለጸቶ ቸልሲ ንጠለቡ ተቐቢላ ንወኪሉ ጋንታ ክረኽበሉ ነጊራቶም። ኣቐዲመ ናብ ዝተፃወታይ ተገዳስነት ኣርእየን ዝነበራ ጀርመናዊት ክለብ ቦርስያ ዶርትሙንድን ኢጣልያዊት ክለብ ጁቬንቱስን በዚ ዜና ተመሊሰን ንሁድሰን ኦዴ ንምዕዳግ ጠለባት ክቕርባ ትፅቢት እኳ እንተሎ ፋብሪዞ ሮማኖ ከም ዝሓበሮ ግን ወግዓዊ ተገዳስነት ኣብዚ ጋናዊ ዝመበቀሉ እንግሊዛዊ ተፃወታይ ዘለወን ክለባት ሌስተር ሲቲን ሳውዛምተንን እየን። ዓበይቲ ክለባት ኤውሮጳ ኣርሰናል ብቐንዱ ካብ ሪያል ማድሪድ ንክወፅእ ንነዊሕ ዓመታት ክፅበዮ ንዝፀንሓ ስጳኛዊ ኣከፋፋሊ ኢስኮ ሰቪያ ብነፃ ዝውውር ከተፈርሞ ጫፍ በፂሓ ከም ዘላ ተገሊጾም። ሰሜን ለንደናውያን ክለባት ኣርሰናልን ቶተንሃምን ኣብ በበይኑ እዋናት ንኢስኮ ንምፍራም ልዑል ተገዳስነት ኣርእየን ከም ዝነበር ኣይፍለጥም። ወዲ 30 ዓመት ኢስኮ ሶኒ ኣብ ሰቪያ ሕክምናዊ ምርመራ ድሕሪ ምክያድ ወግዓዊ ኣባላ ኮይኑ ክግለጽ እዮም። ንዝሓለፈ 9 ዓመታት ማልያ ሪያል ማድሪድ ለቢሱ ክፃወድ ዝፀንሐ ዛ ኣከፋፋሊ 5 ወናጩ ቻምፒዮንስ ሊግ ክዓትር በቂዖም።
ሴኔጋላዊ አካፋሊ ፈረንሳዊት ክለብ ፒኤስጂ እድሪስ ጋናጌይ ንጻውዒት እንግሊዛዊት ክለብ ኖቲንግሃም ፎረስት ነጺጉ ናብታ ቀዲሙ ጸወተላ ዝነበረ ኤቨርተን ክምለስ ይዘራርብ ኣሎ። ፒኤስጂ ነዚ ዝሓለፈ ዓመት ንምልክት መርዓ ተመሳሳሊ ጾታ ቀስተ ድበና ምልባስ ኣብዩ ምስ መወልታብ ፀገመ እቲዋ ዝነበረ ወዲ 32 ዓመት ኣካፋሊ ናብ ዝመረፃ ጋንታ ንክኸይድ ማዕፆ ከፊታትሉላ። እዛ ፈረንሳዊት ክለብ ብ2019 ካብ ኤቨርተን 30 ሚሊዮን ፓውንድ ክትዕድጎን ከላ ን4 ዓመታት እዩ ኣብ ጉዲሰን ፓርክ ተፃዊት ነይሮም። በዚ ድማ ናብ ፕሪምየር ሊግ ክምለስ እንተኮይኑ ልቡ ምዛ ናይ ቅድም ክለቡ ጥራይ ከም ዘሎ ተፈሊጦም። ምንጭታት ካብ ጀርመንን እንግሊዝን ገልጽዎ ከም ዘለው ወዲ 26 ዓመት ጀርመናዊ ኣጥቃዒ ቸልሲ ቲሞ ቨርነር ብቋሚ ናብ ናይ ቅድም ክለቡ አርቢ ላይፕዚግ ክምለስ ተቃሪቡሎ። ብፍላይ እቲ ኣበሳሪ መስርሕ ምስስጋር ተጻወቲ ዝኾነ ፋብሪዞ ሮማኖ እቲ ዝበዝሐ ክፋልዚ መስርሕ ተጻፊፉ ተወዲኡ ከም ዘሎ ገሊጾም። ውልቃዊ ስምምዓት ድሮ ክውዳእ እንከሎ ናይ መወዳእታ ዝጻፈፍ ንኣሽቱ ነገራት ጥራይ ተሪፉ ከም ዘሎ ይጠቅስ። ንአርቢ ላይፕዚግ ኣብ 156 ግጥማት ተስዓ ሸወታ ተመዝጊቡላ ነይሩ እዮም። እንተዳኣ ነዚ ዓመት ውድድር ብልቃሕ ተመሊሱ እውን ዝመጽእ ዓመት ብቋሚ ንክሰጋገር ኣብቲ ስምምዕ ክሰፍር እዮም። ኣብታ ናይ መወዳእታ ዓመቱ ኣብ አርቢ ላይፕዚግ ዝተጻወታ ኣብ 45 ግጥማት 34 ሸወታት ከም ዘይመዝገበ ኣብ ቸልሲ ግን ከድማ ኣይከኣለን ዘበሎ ኣብ 89 ፀወታት 23 ሸወታት ጥራይ ንምዝጋቡ እዮም። ዝኽበርኩም ተኸታተልትና ንሕጂ ዝበልናዮ ትሕዝቶ ኣብዚ ተፈጺሙሎ ብቀጻሊ ይራኽበና። It's run out.